سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم ንመጻረይ ዋንጫ ሃገራት ኤውሮፓ 2020 ዝካየድ ዘሎ ግጥማት ኩዕሶ እግሪ ትማል ሰሉስ ምሸቱን ቀጺሎም ሲዮም ጆርጂያ ምስ ጂብራልታር ተጻዊታ ጆርጂያ ድማ ካብ ሜዳ ወጻይ ቅድምን ድሕሪ ዕረፍቲ ካብ ካራይ ቫሺሊን ካንካቫ ቪክ ኢታሊያን ብዝረኸበተን ሰለስተ ሸቶታት ነታ ድሒራ ካብ ካስኪሲያሮ ቺፖሊናን ካብ ስዕረት ዘይናገፋ ሸቶታት ዘቁፀረ ጂብራልታር ኣብ ገዛ ሜዳ 3-2 ሲዒራታ ኣብዚ ናይ መጻረይ ዋንጫ ኤውሮፓ 9 ነጥቢ ኣዋሂላ ዝነበረ ስዊዘርላንድ ኣብ ሜዳ ጀኔቭ ምስ መራሒት ናይ ምድበን ዘላ ሪፐብሊክ ኣየርላንድ ያገጢማ እቲ ግጥም ብዓወት ሪፐብሊክ ኣየርላንድ ክዛዘም ምዃኑ ግምታት እኳ እንተተዋህበ በአንጻሩ ግን ስዊዘርላንድ ንጾታ ዝመወሰት ጋንታ ነይራ ስዊዘርላንድ ነተን መዓወቲት ሸቶታታ ቅድምን ድሕሪ ዕረፍትን ካብ ሴፌሮቪችን ኣብ ውድእ ተወሰኸ ግዜ ድማ ዳፊ ናብ ገዛእ ልዳቱ ብዘመዝገበላ ሸቶ ክልተ ባዶ ተዓዊታ ይኹን እምበር ኣቐዲማ ብዘመዝገበቶ ዓወታት ሪፐብሊክ ኣየርላንድ ናይ ቀዳማይ ደረጃ ቦታ ኣይተመንጠረትን ብሓፈሻ ክረአ እንከሎ ሪፐብሊክ ኣየርላንድ ዳግማይ ኣብ ትሕቲ ኣሰልጣኒ ማካርቲ ካብ ተኣቱ ንድሓር ድሕሪ ጥቅምቲ 2002 ንኻልኣይ ግዜያት ተመሳሳሊ ስዕረት ብስዊዘርላንድ ዘጋጥማ ዘሎም ማካርቲ ካብ 1996 ክሳብ 2002 ዝነበረ ዓመታት ንሪፐብሊክ ኣየርላንድ ብምዕላም ዝለዓለ ዝና ረኺቡ ዝነበረ ኣሰልጣኒ እዮም እስራኤል ምስ ላትቪያ ተጻዊታ እስራኤል ድማ ነታ ካብ ሜዳ ያኩብ ዘዓደመታ ላትቪያ 3-1 ኣፋንያታ እስራኤል ንሸቶታታ ቅድሚ ዕረፍቲ ክልተ ዳቡር ምስ ሰረፈት ድማ ሓንቲ ዛቦ ብዘመዝገበላ ቢላ ክትረኽበን ከላ ብተመሳሳሊ ላትቪያ ድማ ነታ ካብ ስዕረት ከተናግፋ ዘይከኣለ ሸታ ኣብ መበል 40 ደቂቃ ካብ ካሚስ ተመሲላትላ ግሪክ ምስ ቦዝኒያ ሄርዘጎቪና ተጻዊታ ግሪክ ድማ ቅድምን ድሕሪ ዕረፍትን ካብ ካፓፖዲሊስን ካቦሲቪችን ናብ ገዛ ልዳቱ ብዘቁፀራ ሸቶ ኣቢላ ነታ ኣብ መበል 35 ደቂቕ ኮጃክ ሸቶ ዘመዝገበላ ቦዝኒያ ሄርዘጎቪና ብጸቢብ 2-1 ሲዒራታ ንምድብ 10 ብዘይ ዝኾነ ስዕረትን ጸገማትን ትቕልሶ ዘላ ሃገራት ጋንታ ኢጣልያ ናብ ሜዳ ሬይን ፓርክ ናይ ሌሽንስታይን ተጓዒዛ ጾታ ኣካይዳ እዛ ኣብ ዝግጥም ጽቡቕ ምውሃድ ዝነበራ ኢጣልያ ድማ ቅድምን ድሕሪ ዕረፍትን ክልተ ካብ ቤሎቲ ንዝተረፋ ድማ ካብ ቤርናርዴቺ ሮማኞሊ ኤል ሻራውን ኣቢላ ብዝረኸበተን ሸቶታት ብገፊሕ 5 ባዶ ኣብ ልዕሊ ሌሽንስታይን ብምዕዋት ዝነበራ ነጥቢ ናብ 24 ክብ ብምባል ካብ ምድባ ቀዳሚት ኮይና ምሕላፋ ኣረጋጊጻላ ኣብዚ ናይ መጻረይ ዋንጫ ኤውሮፓ 2020 ግጥማት መትሓዚ ዘይብላ ኮይና ቀሪባ ዘላ ፊንላንድያ ምስ ኣርሜንያ ኣብ ዝገበረቶ ጾታ ድማ ኣገራምን ምቁርን ዓወትያ ኣስተማቒራ ኣብ ዓውዲ ስፖርት ኩዕሶ እግሪ ብዙሕ ገንዘብ ከተፍስስ ጀሚራ ምህላዋ ዝሕበረላ ሃገር ፊንላንድ ንኣርሜንያ ቅድምን ድሕሪ ዕረፍትን ክልተ ካብ ፑኪ ንሰረፋ ድማ ጆንሰን ከበርኮቱላ ተጻወት እዮም ፊንላንድ ንሃገራይ ጋንታ ጣልያን ስዒባ ብ15 ነጥቢ ኣፍ ልባ ነፊሓ ትጓዓዝ ዘላ ሃገር እያ ኣርሜንያ ድማ ካብ 8 ተኻይዱ ዘሎ ጾታታት 10 ነጥቢ ኣኪባ ትርከብ ኣብ ጉጅለ 6 ተላሊለን ዘለዋ ሽወደን እስፓኛን ኣብ ዝገብሮ ግጥም ቅድሚ ዕረፍቲ ብወገን ክልቲአን ጋንታታት ዝተመዝገበ ሸቶ ኣይነበረን ድሕሪ ዕረፍቲ ኣብ ሜዳ ፍሬንድስ ትጻወት ዝነበረ ሽወደን ካብ በርግ ብዝተበርከተትላ ሸቶ ንነዊሕ ደቂቕ መሪሕነት ሒዛ ነይራ ይኹን እምበር ጾታ ክዛዘም ተወሰኸ ግዜ ኣብ ዝተወሰኸሉ እስፓኛ ካብ ሮድሪጎ ሸቶ ብምርካባ እቲ ግጥም ማዕረ 1-1 ተዛዚሙ በዚ መሰረት እስፓኛ ብ20 ነጥቢ መራሒት ኮይና ትቕጽሎላ ኣብዚ ግጥም ዝለዓለ ኢድ ሒዛ ዝወዓለት ሽወደን ድማ ብ15 ነጥቢ ካልአይቲ ኮይና ትስዕባላ ምስ እስፓኛ ሽወደን ሮማንያ ኖርዌይን ዝርከባ ፈሮቅ ኣይላንድን ማልታ ኣብ ዝገብርኦ ጾታ ፈሮቅ ኣይላንድስ ድሕሪ ብዙሕ ጻዕርታት ዝሓተተ ላዕልን ታሕትን ኣብ መበል 71 ደቂቕ ካብ ባልዲቪሰን ብዝረኸበታ እንኮ ሸቶ ንማልታ 1 ባዶ ብምስዓር ፋልማይ 3 ነጥቢ ሓፊሳላ ይኹን እምበር ዘጋንታ ኣኪባቶ ዘላ ነጥቢ እኹል ብዘይምህላው ብኣግኡ ናብ ዋንጫ ኤሮ 2020 ዘእትዋ ቦታ ዘይትረክብ ሃገራዊት ጋንታ ኮይናላ ብተመሳሳሊ ማልታውን ኣሰራ ስዒባ ዘላ ሃገር እያ ኣብ ካልእ ኣካል ናይ ዝመጻረይ ዋንጫ ኤውሮፓ ግጥማት ሮማንያ ምስ ኖርዌይ 1-1 ነጥቢ ተማቒላ እዚ ከምዚ ኢሉ እንከሎ እግሪ ናይ ዝመጻረይ ግጥማት ኣህጉራዊ ምሕዝነታዊ ጾታታትን ኣብ ዝተፈላለየ ቦታታት ተኻይዱ ነይሩ ዴንማርክ ምስ ላክዘምበርግ ተጻዊታ ዴንማርክ ድማ ቅድምን ድሕሪ ዕረፍትን ካብ ዶልበርግ ካብ ብሬዝዌንትን ካርትሪጅን ብሓንቲ ብምውሳኽ ንጾታ 4 ባዶ ተዓዊታትሉ ጋቦን ናብ ሜዳ ግራንድ ስቴት ዴታንገር ናይ ሞሮኮ ተጓዒዛ ዘካየደቶ ጾታ ቅድምን ድሕሪ ዕረፍትን ካብ ቡንዴዛ ዴኒስ ቦንጋን
ቼባኬ ናብ ገዛ ልዳቱ ብዘመዝገበላን 3 ሽቶታት ነታ ብተመሳሳሊ ቅድምን ድሕሪ ዕረፍትን ካብ ኣምራባት 2 ሸቶ ዝረኸበት ሞሮኮ 3-2 ኣሰኒፋታ ወፅያ ኣልጄርያ ምስ ኮሎምቢያ ተፃዊታ ነይራ ኣልጄርያ ድማ ኣብ ሜዳ ፔርማውሮይ ቅድምን ድሕሪ ዕረፍትን ካብ ማሕረዝ ቦንጃህድን ብዝረኸበተን ሸቶታት 3-0 ተዓዊታ ኣብ ካልእ ተመሳሳሊ ግጥማት ቦሊቪያ ንሄይቲ 3-1 ቺለ ንጊኒ 3-2 ቬኔዙዌላ ንትሪኒዳድ ቶባጎ 2-0 ፔሩ ምስ ኡራጓይ ከምኡ ኩዌት አንጻር ቱርክሜኒስታን ዝገበሮ ግጥም ድማ ማዕረ 1-1 ክፈላለያን ከለዋ ቤርሙዳ ድማ ምስ ጓቲማላ ባዶ ብዘይ ሸቶ ነጥቢ ተማቒለን እዚ ግጥማት ጌና ቀጻሊ እዩ ዘሎ أصلتني نايتحت 21 عمت هجريت غانتا إنجليز أيدي بوزرويد ود 20 عمت أبال غانتون أبز أوان زبلغ أحكاب أرسنال مس كلب شامبيونشيب عدي إنجليز خونت ليدس يونايتد زركب ኤዲ ኒኬትያ ዝበለጸ መጻዘሎ ተጻዋታይ ምዃኑ ኣነጺሩም ንሱ ወሲኹ ኒኬትያ በቲ ኣሰልጣኒ እንግሊዛዊት ክለብ ኣርሰናል ኡናይ ኤምረ ካብቶም ቀንዲ ምርጫ ዝውሃቦም ተጻዋቲ እኳ እንተኾነ ይኹን እምበር ንጋቦናዊ ፔር ኤሜሪክ ኦባሜያንግ ኣሌክሳንደር ላካዜትን ብቐዳምነት ተሰሊፎም ምስ ምዃኑ ነዚ ዓመት ስፖርት ብልቓሕ መሰረት ናብ ሊድስ ዩናይትድ ክሰዶም ውሳኑ ዝፍለጥ እዮም እቲ ምርጫ ዋላ እኳ ኣብ ዓይኒ ኣርሰናል ቁኑዕ ዝመስል እንተኾነ ሊድስ ግን ነዚ ካብ 9 ዝተሰለፈሉ ጸወታታት ናይ ሻምፒዮንሺፕ ግጥማት 4 ሸቶ በፂሑ ዘሎ ተጻዋታይ ምስ ኣክተጽንሖ ድሌት ይሕዲራ ብምህላዋ ከምኡ ኒኬትያ ኣብ ሊድስ ጽቡቕ ምስ ምህላው ተወሲኽዎ ኣርሰናል ከይከሰረቶ ከም ዘይተርፍዩ ዝሕበር ዘሎም تمام مشت أب تحتنا 21 قطمات متصاوري إيرو 2021 إنجليز أب ستاديوم MK مس أوستريا بزجبر توصوتا بقفح حموشة بحد تعويتك توص عبي أبركتو زجبر نكتيام بحفشة كاب 10 سنة هاجرون كلبن وكيلو زكاير صوتات 10 شطات بسمو أعطيرو لهم دهرتي عود أصلتاني هاجريت غانتا إنجليز أيدي بوزرويد كاب جزينا بجزيك أمون أن بقعتون زي قولة تصفو من سيكبل ودي سويهم ተጻዋታይ እንግሊዛዊት ክለብ ሊቨርፑል ትሬንት አሌክሳንደር አርኖልድ ኣብ ታሪኽ ኩዕሶ እግሪ ፕሪምየር ሊግ እንግሊዝ ኣብ ንጹል ወቕቲ ዝበዝሐን ሸቶ ዝኾና ኳዓሳሱ ዝኸሸነ ተጻዋታይ ብምዃን ሽሙ ኣብ ጊንስ ወርልድ ቡክ ሪከርድስ ክሰፍር በቂዑ እዚ ኣብ መስመር ምክልኻል ዝስለፍ ተጻዋታይ ልዕሊ ካልእ ማንም ተኸላኻላይ ፕሪምየር ሊግ ነዚ ደረጃ ብምብፅሑ ነዚ ክብሪ ተጎናፂፉ ዘሎ ኣብ ዓመተ ስፖርት 2018-2019 ሊቨርፑል ካልኣይ ተርታ ሒዛ ክትወፅእ ዝለዓለ ኣስተዋፅኦ ዝነበሮ እዚ ወዲ 21 ዓመት ተጻዋታይ نتصوى الشامبيونز ليج كتعوت لدما ترو عزوز من بارو كلاتنا نفلط حقيهم ألكسندر أرنولد سحلفها عمت سبورت كلتشن 2018-2019 عصرت خلته نشوتو زخونا كو عساسو بمسرح دما بفليز بلا ملكة عم مصحف كبروسن علمنا كأتو بقي لهم دحرتي ريكارد محازو دما ألكسندر أرنولد نابز درجة كبت سحت غانتاي زغبركم لي تعرتات بزيك العالم مسغانا يبصحكم زدما اب قصالي كابزل لخون لعلي برئسه متأمان كعبي كحجزنيوم تسفاي يقبر دما ننويح عامتات عقيبيو كتصنح كبل اتي ابال هاجرايت غانتا انجليز تصاوتاي قليصلهم زي بألكسندر أرنولد تسير زولو ريكارد ناي قدم تتصاوتاي كلب إيفرتون أندي هينشكليف أبشن 1994 كمون أب عمت سبورت 2010 بليتن فينس زسبالو نشوتو زخونا كو عساسو بالسرعة تتصاوتي وتتحيزو تصنيحهم تصاوتاي كعسو اغري عالمنا كريستيانو رونالدو عزفي ناي ميسي بيكهام كمون هوبات دمصاوين سلينا غومزن اب فيلمتات زنطف كايلي جونيورن اب انستغرام بزورو سئلتات طراي لعلي 38.2 مليون باوند زبصح ገንዘብ ከም ዝخعبته ዘሳን اب صحفات አገሊጻም እቲ ኣብ ሓንቲ ፖስት ዝበላ ጥራይ 780 ሚሊዮን ላይክ ዝረክብ ዝነበረ ኣባል ክለብ ሴሪአ ኢጣልያ ጁቬንቱስ ፖርቱጋላዊ ተጻዋታይ ብመንጽርናቱ ክረአን ከሎ ኣርጀንቲናዊ ሊዮኔል ሜሲ 18.7 ሚሊዮን ኣታዊ ኣብ መጠራቀም ሕሳቡ ዝኣተው ኮይኑ እዚ ማለት ኣብ ነፍስ ወከፍ ዘውርዶ ስእልታቱን 518 ሚሊዮን ላይክ ረኺቡ ማለት እዩ
ካልኦት ብገንዘብ ዝሓፈሰውን ኬንደል ጂኒየር 12.7 ሚልዮን ፓውንድ እንግሊዛዊ ዴቪድ ቤካም 8.6 ሚልዮን ፓውንድ ሰሌና ጎመዝ 6.4 ሚልዮን ፓውንድ ብራዚላዊ ኔይማር ጂኒየርስ 5.8 ሚልዮን ፓውንድ ሽወደናዊ አባል ክለብ ኤልኤ ጋላክሲ ዝላታን ኢብራሂሞቪች 3.2 ሚልዮን ፓውንድ ካይሊ ጂኒየር 3 ሚልዮን ፓውንድ ክኸውን ከሎም ብራዚላዊ ሮናልዲኖ 2 ሚልዮን ፓውንድ ኪሎይ ካርዳሽያን ድማ ካብ 950,000 ፓውንድ ብምእካብዮም 10 ኣብ ኢንስታግራም በጻሕቲ ዘለዎም ህቡባት ሰባት ኮይኖም ዘለዎም እቲ ዝበለጸ ክርስቲያኖ ሮናልዶ ብሕጂኡ ክመጽእ ካብ ፔለ ድማ ይበልጽ ክብል ዓርሞሽሽም ዙንን ወኪሉን ዓርኩን ጆርጅ መንደስ ገሊጾም ቁጥርታት ኣይሕስውን እዮም ብምባል ንዝሰብሮም ዘሎ ክብረ ወሰናት ከም ምስክርነት ዘቕረበ መንደስ ዝበለጸ እዋናት ክርስቲያኖ ሮናልዶ ብሕጂ ብማልያ ጁቬንቱስ ምዃኑ ዝዛረብ ፍጻመ ሻምፒዮንስ ሊግ 2020 ኣብ ኢስታንቡል ቱርኪ ክካየድ ዝወሰነ ማሕበር ኩዕሶ እግሪ ኤውሮጳ ማለት ዩኤፋ እታ ሃገር ኣብ ኩናት ምህላዋ መጻወቲ ቦታ ንኻልእ ሃገር ክቕይር ኣብ ዝዳለሉ ዘሎ እዋን ፌደሬሽን ኩዕሶ እግሪ ኢጣልያ እቲ ማሕበር ነቲ ዕድል ክምንጥላእ ጸዊዖም ኢጣልያ ተባዕ ውሳኔ ብምውሳን ኩዕሶ እግሪ መሳርሒ ፍቅሪ ምዃኑ ከንርኢ ኣለና ዘትሕሱ ነታ ኣብ ዶብ ሶርያ ንዝርከቡ ኩርዳውያን ብነፋሪት ትድብድብ ዘላ ቱርኪ ዝኾነን መልእኽትያ ናብ ዩኤፋ ሰዲዳ ዘላ ላዕለዋይ ቤት ፍርዲ እስጳኛ ኣብ 2017 ንካታሎንያ ንምንጻል ተዋሲእኩም ዝበሎም ፖለቲከኛታት ንዝተናውሑ ዓመታት ብማእሰርቲ ድሕሪ ምፍራዱ ኣብ ዞባ ካታሎንያ ብፍላይ ድማ ኣብ ከተማ ባርሴሎና ወጥሪ ሰፊን ምህላው ይፍለጥ ባርሴሎና ሪያል ማድሪድን ድሕሪ ሰሙን ኣብዚ ተኣፋፊ እዋን ንሓድሕደን ኣብ ካምፕኑ ክጋጥማ ይዳልዋሉ ኣብ ዘለዋ እዋን ስግኣት ዝሓደሮም ኣካየድቲ ላሊጋ ኤል ክላሲኮ ናብ ሜዳ ቤርናቡ ማለት ማድሪድ ክቕይርዎ መደብ ከም ዘለዎም ይግለጻሎም እንተኾነ ክልቲአን ክለባት ነዚ ሓሳብ ብእዋኑ ከም ዝነጸግዑ እዩ ዝሕበር ካብ ዝለዓለ ሊጋት ኤውሮጳ ካብ ዝጻወቱ ተጻወቲ ርስ ኩሎም ከዋኸብቲ ኮይኑ ብዝሒ ሸቶታት ዘመዝገበ ኣርጀንቲናዊ ሜሲ ነታ ወርቃዊ ጫማ ሎሚ ተቐቢልዋሎም እታ ንዝበዝሐ ሸቶታት ዘመዝገበ ተጻዋታይ እትውሃብ ሽልማት 36 ሸቶታት ምዝጋቡ ሜሲ ክዕወተላ ክኢሉ ዘሎም ሜሲ ቅድሚ ሕጂ ነዛ ወርቂ ጫማ 5 ግዜ ተዓዊትላ ከም ዝነበረ ኣይርስዕን ሜሲ ምዛናይሎም ዓመት ሽልማት ሓዊስካ 6 ግዜ ክዕወት ምኽኣሉ ልዕሊ ኩሎም መዘኑ ነዚ ሽልማት ምብቅዑ ሓድሽ ታሪኽ ከጽሕፍ ክኢሉሎም ኣጥቃዓይ ማንቸስተር ሲቲ ኣርጀንቲናዊ ሰርጂዮ አጉዌሮ ሎሚ ናብ ልምምድ ክለቡ እናምርሐን ከሎ ሓደጋ ማኪና ከም ዘጋጠሞ ተገሊጾም ከምቲ ኣብ ስእሊ ትዕዘብዎ ዘለኹም በቲ ሓደጋ ዋጋ 80,000 ፓውንድ ዝዋጋ ሬንጅ ሮቨር ማኪኑ ከቢድ ዕድመት ክወርዳ ክኢዶሎም እዚ ኣርጀንቲናዊ ጎብለል ግን ብዘይ ዝኾነ ጉድኣት ካብቲ ሓደጋ ኣምሊጦሎም ምንጭታት ክለብ ማን ሲቲ ሰርጂዮ አጉዌሮ ካብቲ ሓደጋ ብድሓን ምውፅኡን ዝኾነ ሕክምናዊ ክንክን ከም ዘይገበረን ዶንጊው ናብ ልምምድ ምርካቡ ድማ ምስ ክለቡ ከም ተሳተፈ ገሊጾም ኣሎም እዚ ኣርጀንቲናዊ ሓደጋ መኪና ሎሚ ንፋልማዩ ከም ዘይኮነን ኣብ 2017 ኣብ ኣምስተርዳም ሆላንድ ከቢድ ሓደጋ ኣጋጢሞ ምንባሩን ኣይርስዕን خبركم تخطاتلتي يوتيوب channel سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን